ዕዙዝ ሰላምታ ናብጻሕኩም ዝኸበርኩም ተዓዘብቲ፣ ከመይ ትውዕሉ? ንሎሚ ረቡዕ 24 ጥቅምቲ ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤርምያስ ገብረልዑል እየ። ብቐዳምነት ኣርእስታቱ። ኣብ ሰሜናዊ ቀይሕ ባሕሪ ወፍሪ ክታበት ንፍዮን ሩቤላን ንምዕዋት ውጥን ወጺኡ። ኣብ ፕሮጀክት ሕርሻ ግርሰት ምህርቲ ናይ ምእካብ ኣድማዒ ንጥፈታት ተሰላሲሉ። ኣብ ፎሮ እቶታውነት ንምድንፋዕ ዝሕግዝ ኣስተምህሮ ንኣረስቶት ተዋሂቡ። ህንድን ቻይናን ኣብ መዳይ ጸጥታን ዘለወን ዝምድና ንምድልዳል ተሰማሚዐን። ሩስያ ኣብ ልዕሊ ዩክሬን ናይ መልሰ ግብሪ እገዳ ንምጽናዕ ወሲና። ቻይና ነቲ ኣሜሪካ ኣብ ማያት ደሴት ታይዋን ትገብሮ ዘላ ዝገለጸቶ ወተሃደራዊ ምንቅስቓስ ኮኒናቶ። ኣብ ዝርዝራቱ፣ ኣብ ዞባ ሰሜናዊ ቀይሕ ባሕሪ ዝነጥፋ ኣካላት መንግስትን ግንባርን ካብ 21 ክሳብ 30 ሕዳር ዝካየድ ወፍሪ ክታበት ንፍዮን ሩቤላን ንምዕዋት ናይ ትግባረ ውጥን ኣውጺኤን። ሓለፍቲ ናይተን ኣብ ንኡስ ዞባታት ናቕፋ፣ ኣዶብሓ፣ ቅሮራን ኣፍዓበትን ዝነጥፉ ኣካላት ብ21 ጥቅምቲ ኣብ ከተማ ኣፍዓበት ኣብ ዘካየድዎ ርክብ፣ ኣብ ጽፈትን ኣድማዕነትን ናይቲ መደብ ክግበር ኣብ ዘለዎ ምድላዋት ብሰፊሑ ድሕሪ ምዝታዮም ነቲ ውጥን ወጺኡ። ኣብ ጨንፈር ሚኒስትሪ ጥዕና ሓላፊ ጥዕና ስድራ ቤትን ኮምን ኣቶ ዘድንግል ጎርጎርዮስ ኣብ ዘስምዖ ቃል፣ ዕላማ ናይቲ ወፍሪ ሸፈነ ክታበት ልዕሊ 95 ሚእታዊት ንምብጻሕ ስለ ዝኾነ፣ ነዚ ክሳብ ኣብ ርሑቕ ከባቢታት ዝሰላሰል ወፍሪ ንምዕዋት ምዕዛዝ ውህደት ምምሕዳራት፣ ጨናፍር ሚኒስትርታት፣ ኣካላት ህግደፍን ማሕበራውያን ማሕበራትን ኣገዳሲ ምዃኑ ገሊጹ። ኣብ ዝካየድ ጎስጓሳት ተራ ዓበይቲ ዓድን መራሕቲ ሃይማኖትን ወሳኒ ምዃኑ ዝገለጸ ሓላፊ ሓበሬታን ጎስጓስን ኣቶ ኣለምሰገድ ብርሃነ ድማ፣ ኣብ ምሕድግ ዝበለ ከባቢታት ዝርከባ ዓድታት ንምብጻሕ ጸጋታት ናይቲ ከባቢ ምጥቃም ስለ ዘድሊ፣ ምትሕብባር ነፍሲ ወከፍ ዜጋ ከይፍለዮም ኣዘኻኺሩ። ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጀብ ኣብ ዘስምዖ መዛዘሚ ቃል፣ ተሳትፎ ህዝቢ ኣብቲ መደብ ንምዕዛዝ ኩሉ ዝከኣል ከም ዝግበር ኣረጋጊጹ። ኣብ ፕሮጀክት ሕርሻ ገርሰት ኣብ ምእካብ ምህርቲ ፍረታትን ስምስምን ከምኡውን ምትካል ኣሕምልቲ ዘተኮረ ኣድማዒ ማእቶታዊ ንጥፈታት ተሰላሲሉ። በቲ ወፈራ ኣብ ኣስታት 65 ሄክታር ዝተዘርአ ስምስም ከም እተኣከበ ዝጠቐሰ ኣብ ኮሚሽን ጥሪትን ዝራእትን ሓላፊ ሕርሻታት ምዕራባዊ ዞባ ኣቶ ሃይለዝጊ ሃብተ ንዝተራእየ ተሳታፍነት ሞጊሱ። ኣመሓዳሪ ንኡስ ዞባ ጎልጅ ኣቶ ደሴ ዘርኢሚካኤል ብግዲኡ፣ ውዳበ ህዝቢ ብምሕያል ተመሳሰልቲ ማእቶታዊ ንጥፈታት ንምክያድ ኣመሓደርቲ ከባብን ኣነባበርቲ ዓድን ብዕቱብ ክሰርሑ ኣተሓሳሲቡ። ወፋሮ ኣብ ዝሃቦ ርእይቶ፣ ኣብ ከባቢኦም ዝዋደድ ዘሎ ሕርሻዊ ትሕተ ቅርጺ ንረብሓ ወለዶታት ምዃኑ ስለ ዝግንዘቡ፣ ኣብ ዝውደቡ ማእቶታዊ ንጥፈታት ብዝለዓለ ክሳተፉ ድሉዋት ምህላዎም ገሊጾም። ብተመሳሳሊ፣ ኣብ ፕሮጀክት ሕርሻ ከታይ ንኡስ ዞባ ገሉጅ ዝለምዕ 600 ሄክታር ስምስም፣ 800 ሄክታር መሸላ፣ 200 ሄክታር ድማ ዓተር ብዝነበረ ህጡር ክራማት ተሓጊዙ ኣብ ጽቡቕ ደረጃ ከም ዝርከብ፣ ስምስም ድማ ኣብ ድሮ ናይ ዓጺድ ግዜ ከም ብምእካሉ ብማሽነሪ ዝተደገፈ ኣድማዒ ስርሓት ይዕመም ምህላዉ ወኪል ኤረና ካብቲ ቦታ ሓቢሩ። ህዝቢ ንጸጋታት ከባቢኡ ናብ ረብሕኡ ንምቕያር ውዳቤኡ ኣሐይሉ ኣበርቲዑ ክጽዕት ኣመሓዳሪ ንኡስ ዞባ ናቕፋ ኣቶ ያዕቆብ እድሪስ ኣዘኻኺሩ። ምስ ነበርቲ ምምሕዳራት ከባቢ ኣግራዕ፣ ላባ፣ እንድላል፣ ባቕላ ማሬት፣ በያን፣ ናቕፋን ኣበሎን ኣብ ዝገበሮ ኣኼባታት፣ ኣቶ ያዕቆብ ዓወት ኣብ ሓባራዊ ስራሕ ከም ዝምርኮስ ብምግላጽ፣ ኣብ ዝሓለፈ ናይ ናጽነት ዓመታት በብጽላቱ ዝተሳለጠ ስርሓትን ዝተመዝገበ ገስጋስን ውጽኢት ናቱ ምዃኑ ብምግላጽ፣ ስሙርን ንጡፍን ባህሊ ዓያይነትን ኣፍራይነትን ወሰንቲ ረቋሒታት ምዃኖም ኣብሪሁ። እቶታውነት ንምድንፋዕን ውሕስነት መግቢ ንምርግጋጽን ንንጥፈታት ምዕቃብ ሓመድን ማይን ብኣድማዕነት ክቕጽል ዘዘኻኸረ ኣቶ ያዕቆብ፣ ተጠቃምነት ማሕበራዊ ኣገልግሎት ንምውሓስ ህዝቢ ምምሕዳራት ከባቢ ናቕፋ ንመስርሕ ጥርናፈ ዓድታት ክደፍኣሉ ኣተሓሳሲቡ። ተሳተፍቲ ብግዲኦም፣ ዓቕምታቶም ኣዋህዶምን ጸጋታት ከባቢኦም ተጠቒሞምን ከባቢኦም ብእወታ ንምቕያር ክጽዕቱ ምዃኖም ብምርግጋጽ፣ ኣብቲ ንኡስ ዞባ ዝርከብ ዘይጥጡሕ ጽርግያታት ኣቓልቦ ክወሃቦ፣ ኣብ ገለ ከባቢታት ዘሎ ሕጽረት ቀረብ ዝስተ ጽሩይ ማይ ድማ መፍትሒ ክናደየሉ ተላብዮም። ቤት ጽሕፈት ሚኒስትሪ ሕርሻ ኣብ ንኡስ ዞባ ፎሮ ከም ኣካል ናይቲ ኣፍልጦ ሓረስቶት ክብ ብምባል እቶታውነት ንምድንፋዕ ዘካይዶ ዘሎ ጻዕሪ፣ ካብ ሓሙሽተ ምምሕዳራት ከባቢ ንዝተዋጽኡ 28 ሓረስቶት ስልጠና ወዲቡ። እቲ ካብ ምምሕዳራት ከባቢ ዙላ፣ ኣፍታ፣ ሓድሽ፣ ኣይሮማለን ማልካን ንዝተዋጽኡ ሓረስቶት ዝተዋህበ ስልጠና፣ ኣብ ልምዓትን ምክልኻልን ቡቕሊ፣ ምልማዕ ኣሕምልትን ፍረታትን፣ ምዕቃብ ሓመድን ማይን፣ ኣገባብ ኣጠቓቕማ ዘመናዊ ድኹዕን መድሃኒትን ዘተኮረ እዩ ነይሩ። ሓላፊ ናይቲ ቤት ጽሕፈት ኣቶ ተስፋይ ተወልደ፣ እቲ ስልጠና ነቶም ሓረስቶት ኣብ ርእሲ'ቲ ዘለዎም ውህሉል ተመክሮ ሓጋዚ ምዃኑ ጠቒሱ፣ ቀሲሞሞ ንዘለዉ ትምህርቲ ኣብ ከባቢኦም ናብ ዝርከቡ ሓረስቶት ከመሓላልፍዎ ብምልባው፣ ሓረስቶት ኣብ ዘራእቶም ዘይንቡር ተርእዮ ምስ ዝዕዘቡ ብቕልጡፍ ኣብ ቀረብኦም ንዝርከብ ቤት ጽሕፈት ሕርሻ ክሕብሩ ኣዘኻኺሩ። ኣብ ንኡስ ዞባ ፎሮ ብክራማት ከበሳን ባሕርን ዝለምዕ ኣስታት 9,000 ሄክታር ኣሎ። ዝኸበርኩም ተዓዘብቲ፣ ስዒቡ ዝቐርብ ዜና ወጻኢ ሃገራት እዩ። ህንድን ቻይናን ክልተኣዊ ምትሕብባር ብሓፈሻ፣ ኣብ መዳይ ጸጥታን ትካላት ኣኽበርቲ ጸጥታን ድማ ብፍላይ ዘለወን ዝምድና ንምድልዳል ተሰማሚዐን። እተን ሃገራት ኣብዚ ስምምዕ እዚ ዝበጽሓ፣ ኣብ ህንዲ ናይ ስራሕ ምብጻሕ ዝፍጽም ዘሎ ሚኒስተር ህዝባዊ ድሕነት ቻይና ዣኦ ከዢ ብ23 ጥቅምቲ ምስ ቀዳማይ ሚኒስተር ህንዲ ናሬንድራ ሞዲ ኣብ ዘካየዶ ርክብ እዩ። ድሕሪ እቲ ርክብ ኣብ ዝተገብረ ሓባራዊ ጋዜጣዊ መግለጺ፣ ቀዳማይ ሚኒስተር ሞዲ ሃገሩ ምስ ቻይና ዘለዋ ስትራቴጂካዊ ርክባትን ክልቲኣዊ ፖለቲካዊ ምትእምማን ንምድንፋዕ፣ ከምኡውን ግብራዊ ምትሕብባር ኣኽበርቲ ጸጥታን ጸረ ሽበራ ሓይልታትን ምሕያል ከም እትደሊ ኣነጺሩ። ሚኒስተር ህዝባዊ ድሕነት ቻይና ኣብ ህንዲ ኣብ ዝገበሮ ናይ ክልተ መዓልታት ዑደት፣ ምስ ሃገራዊ ኣማኻሪ ጸጥታ ህንዲ ኣጂት ዳቮል ርክብ ኣካይዱን ንዝተኻየደ ናይ ፈለማ ናይ ላዕለዎት ሰብ መዚ ጸጥታ ህንድን ቻይናን ኣኼባ ድማ መሪሑን። ፕሬዚደንት ሩስያ ቭላድሚር ፑቲን ኣብ ልዕሊ ዩክሬን እገዳ ንምጽናዕ ኣብ ዘኽእል ሰነድ ክታሙ ኣንቢሩ። እቲ ስጉምቲ መልሰ ግብሪ ናይቲ ዩክሬን ኣብ 2014 ኣብ ልዕሊ ሩስያ ዘጽንዓቶን ኣብዚ ዓመት እዚ ዘናውሓቶን እገዳ ምዃኑ ፕሬዚደንት ፑቲን ብ22 ጥቅምቲ ሓቢሩ። እቲ እገዳ ንጽላት ቁጠባ ዩክሬን ዕላማ ዝገበረ ምዃኑ ተፈሊጡ ኣሎ። ኤውሮጳዊ ሕብረት ኣቐዲሙ ብጉዳይ ዩክሬን ኣብ ልዕሊ ሩስያ ቁጠባዊ እገዳ ከም ዘጽንዐ ዘመልከቱ ጸብጻባት፣ ሩስያ እውን ተመጣጣኒ ስጉምቲ ከም ዝወሰደት የረድኡ። ኣብ 2014 ኣብ መንጎ ሩስያን ዩክሬንን ዝተፈጥረ ዘይምቅዳው ዛጊት ሰላማዊ ማዕለቦ ከም ዘይተረኽበ ይፍለጥ። ቻይና ነቲ ኣሜሪካ ኣብ ማያት ደሴት ታይዋን ትገብሮ ዘላ ዝገለጸቶ ወተሃደራዊ ምንቅስቓስ ብትሪ ኮኒናቶ። ቻይና ነዚ ዝኾነነት ኣሜሪካ ኣብቲ ማያዊ ኣካል ዳህሳሳዊ ንጥፈታት ከተካይድ መሰላ ምዃኑ ብምጥቃስ፣ መራኽብ ውግእ ልኢኻ ኣብ ዘላትሉ እዋን እዩ። ነቲ ስጉምቲ ተኹታኺ ክትብል ዝገለጸቶ ቻይና፣ ኣሜሪካ መራኽባ ብቕልጡፍ ክትመልስ ጸዊዓ ኣላ። ሚኒስተር ጉዳያት ወጻኢ ቻይና ነቲ ስጉምቲ ካብ ምግሃስ ልኡላውነት ፈልዩ ከም ዘይርእዮ ብ23 ጥቅምቲ ኣብ ዘውጽኦ መግለጺ ኣፍሊጡ ኣሎ። ኣሜሪካ ዝሓለፈ ወርሒ ጥቅምቲ መስከረም ብ-B-52 ዝዓይነተን ግዙፋት ነፈርቲ ውግእ ኣብ ክሊ ኣየር ባሕሪ ደቡብ ቻይና ድሕሪ ምብራራ፣ ካብ ቻይና ተሪር ተቓውሞ ከም ዝገጠማ ጸብጻባት ይጠቕሱ። እዚ ተደጋጋሚ ወተሃደራዊ ንጥፈታት ኣብ መንጎ ክልቲኤን ሃገራት ንዘሎ ዘይምቅዳው መሊሱ ከጋድዶ ከም ዝኽእል ተንተንቲ ይእምቱ። ብ23 ጥቅምቲ ኣብ ሰሜናዊ ሸነኽ ዒራቕ ኣብ እትርከብ ከተማ ቃያራ ኣብ መኪና ዝተጻወደ ቦምባ ምፍንጃር ብዝተኻየደ ሽበራዊ መጥቃዕቲ ኣባላት ጸጥታ ዝርከብዎም ሽዱሽተ ሰባት ከም እተቐትሉን ካልኦት ልዕሊ 30 ከም ዝቖሰሉን ማዕከናት ዜና ኣቃሊሐን። በቲ ኣብ ከባቢ ዕሙር ዕዳጋ ኣብ ኣፍደገ ህቡብ ቤት መግቢ ዝተኻየደ መጥቃዕቲ ዝቖሰሉ ብከቢድ ዝተሃስዩ ብምዃኖም ቁጽሪ ሙታት ክዛይድ ዘሎ ተኽእሎ ልዑል ምዃኑ ተገሊጹ። ብዘይካዚ ኣብቲ ከባቢ ኣብ ልዕሊ ዝርከብ ኣባይቲ፣ ትካላትን መካይንን ዕንወት ከም ዝወረደ ተሓቢሩ። ዛጊት ናይቲ መጥቃዕቲ ሓላፍነት ዝወሰደ ሽበራዊ ጉጅለ እኳ እንተዘየለ፣ ኣብቲ ከባቢ ሓያሎ ተመሳሰልቲ ሽበራዊ መጥቃዕትታት ዝፈጸመ ዳዕሽ ግን ቀዳማይ ጥርጡር ምዃኑ እዮም ሰብ መዚ ጸጥታ ዒራቕ ዝሕብሩ። ሰራዊት ዒራቕ ብወተሃደራውያን መሻርኽቲ ሃገራትን ደብዳብ ነፈርቲ ኲናት ሃገራት ምዕራብን ተደጊፉ ንሽበራዊ ሓይሊ ዳዕሽ ካብ ሃገሩ ከውጽኦ እኳ እንተኸኣለ፣ እቲ ሽበራዊ ሓይሊ ዝፈጠሮ ጸጥታዊ ስግኣት ግን ዛጊት ምሉእ ብምሉእ ከም ዘይተቐንጠጠ እዩ ዝግለጽ ዘሎ። ኣህጉራዊ ዋዕላ ወፍሪ ብ22 ጥቅምቲ ኣብ ስዊዘርላንዳዊት ከተማ ጄኔቫ ተኸፊቱ። ኣብዚ ንሓሙሽተ መዓልታት ዝቕጽል ዋዕላ፣ መራሕቲ 12 ሃገራት ዝርከብዎም ልዕሊ 6,000 ሰበ ስልጣንን ውልቀ ሰባትን ከምኡውን ወነንቲ ብርክት ዝበላ ዓበይቲ ኩባንያታትን ይሳተፉ ኣለዉ። እዚ ኣህጉራዊ ዋዕላ ብደረጃ ዓለም እናንቆልቆለ ንዝመጽእ ዘሎ ወፍሪ ክግምግምን ንምብርባሩ ክውሰድ ብዛዕባ ዘለዎ ሓበራዊ ስጉምትን ክዝቲ ምዃኑ ተገሊጹ ኣሎ። ብመሰረት ጸብጻባት፣ ኣብ መፋርቕ 2018 መጠን ወፍሪ ብደረጃ ዓለም ብልዕሊ 40 ሚእታዊት ከም ዝጎደለ ተፈሊጡ። ዘይምዕሩይ ቁጠባዊ ዕቤት፣ ንግዳዊ ዘይምቅዳውን ካልኦትን ገለ ካብቶም ጠንቅታት ናይቲ ምንቁልቋል ምዃኖም ክኢላታት ሓቢሮም። ኣብ መንጎተን ብቁጠባ ዝበልጸጋ ሃገራት ብሓፈሻ፣ ኣሜሪካን ቻይናን ድማ ብፍላይ ተኸሲቱ ዘሎ ንግዳዊ ዘይምቅዳው ንዕቤት ቁጠባ ዓለም ብኣሉታ ክጸልዎ ከም ዝኽእል ክግለጽ ጸኒሑ እዩ። ኣብ መወዳእታ ድማ፣ ክኢላታት ስነ ኩዕታ ኤውሮጳ ኣብ ጸሊም ባሕሪ ኣቐዲሞም ካብ ዝተረኽቡ ዝነውሐ ዕድመ ዘለዎ ስብርባር መርከብ ከም ዝረኸቡ ሓቢሮም። እቲ ስብርባር ቅድሚ 2400 ዓመታት ናይ ዝጠሓለት መርከብ ንግዲ ግሪኽ ምዃኑ እቶም ክኢላታት ገሊጾም። እዚ ኣብ ኣስታት 2 ኪሎ ሜተር መዓሙቕ ባሕሪ ዝተረኽበ ስብርባር ከይተኸራተመ ብምጽንሑ፣ ገምጋማዊ ስእሊ ናይቲ ኣብቲ እዋን ዝሰርሓ ዝነበራ መራኽብን ዝካየድ ዝነበረ ንግዳዊ ንጥፈታትን ክህብ ከም ዝኽእል ይእመት። እታ መርከብ ብሓደጋ ማዕበል ጥሒላ ክትከውን ከም እትኽእል ግምታት ኣሎ። ነቲ ዳህሳስ ዘካየዱ ክኢላታት በቲ ርኽበት ተተባቢዖም ኣብ መዓሙቕ ናይቲ ባሕሪ ዝጀመርዎ ምድላይ ብሰፊሕ ከም ዝቕጽልዎ ሓቢሮም ኣለዉ። ዝኸበርኩም ተዓዘብቲ፣ ዜና ኣብዚ ይፍጸም። ብሩኽ ናይ ስራሕ መዓልቲ። ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘንበልኩም ሚካኤል ሓድጉ። ኤርትራዊ ተቐዳዳማይ ማዣይቲ ክለብ ትረንጋኖ መትከል እዮብ ትማሊ ኣብ ሃገረ ቻይና ኣብ ዝጀመረ ዙር ሃይናን ይሳተፍ ኣሎ። ናይ ትማሊ መድረኽ ተቐዳደምቲ ኣብ ዳንሱ ዝተኻየደ 90 ኪሎ ሜተር ርሕቀት ዝነበራ ውድድር እዮም ኣካይዶም። ኣብ ሰዓት ከ 44.2 ኪሎ ሜተር እናረገጹ እዮም ኩሎም ብሓንሳብ ናብ ቅጽበታዊ ውድድር ኣምሪሖም። ኢጣልያዊ ጃኮ ማርቼስኮ ኸኣ ዕዉት ኮይኑ። ማርቼስኮ ነዛ መድረኽ ብ2 ሰዓትን 2 ደቂቕን 40 ካይትን ክዛዝማ ከሎ፣ ኤርትራዊ መትከል እዮብ ከኣ ካብዚ ኢጣልያዊ ዝኾነ ግዜ ከይከሰረ መበል 43 ደረጃ ሒዙ ንውድድሩ ከም ዝፈጸመ መርበብ ሓበሬታ ፕሮ ሳይክሊንግ ስታትስ ኣፍሊጣ። ንዙር ሃይናን 2018 ማርቼስኮ ብ2 ሰዓትን 2 ደቂቕን 40 ካይትን ክመርሖ ከሎ፣ መትከል ከኣ ካብዚ ኢጣልያዊ 10 ካሊእ ድሒሩ መበል 45 ደረጃ ሒዙ ይስዕቦ ኣሎ። ኣብ ናይ ነጥቢ ኸኣ ማርቼስኮ ብ17 ነጥቢ መራሒ ክኸውን፣ ብጋንታ ኸኣ ኣንድሬኒ ጂያኪያቶሊ ሲደርመርክ ትምራሕ ኣላ። ዙር ሃይናን 2018 ሎሚ ረቡዕ ብናይ ካልኣይ መድረኽ ውድድር ቀጺሉ ኣሎ። ሃገራዊ ፌደሬሽን ኣትሌቲክስ ኤርትራ ዓመታዊ ካብ ዘካየዶም ስሩዓት ውድድራቱ ሓደ ዝኾነ ሃገራዊ ውድድር ጽርግያ 21 ኪሎ ሜተር ማለት ፍርቂ ማራቶን ዝመጽእ ሰንበት 28 ጥቅምቲ ኣብ ጎደናታት ኣስመራ ከካይድ እዩ። እቲ ንመበል 24 ግዜኡ ዝካየድ ካብ ዞባታትን ሚኒስትሪ ምክልኻልን ውልቀ ተወዳደርትን ዝሳተፍዎ ሃገራዊ ውድድር ብክልቲኡ ጾታ ዝካየድ ኮይኑ ኣብ ከባቢ ባሕቲ መስከረም ተጀሚሩ ኣብ ባሕቲ መስከረም ክዛዘም እዩ። ሃገራዊ ፌደሬሽን ኣትሌቲክስ ኤርትራ ኣብዚ ሃገራዊ ውድድር ብውልቂ ክወዳደሩ ንዝደልዩ ኣትሌታት ካብ ዝሓለፈ ሰኑይ 22 ጥቅምቲ 2018 ጀሚሩ ኣብ ከባቢ ሓወልቲ ሽዳ ዝርከብ ቤት ጽሕፈት ንምዝገባ ክፉት ገይሩ ምህላዉ ብምሕባር፣ ኣብ እዋን ሰዓታት ስራሕ ብኣካል ቀሪቦም ክምዝገቡን ሱታፌኦም ኣብቲ ሃገራዊ ውድድር ከረጋግጹን ጻውዒቱ ኣቕሪቡ ኣሎ። ዝሓለፈ ዓመት ኣብ ዝተኻየደ ተመሳሳሊ ሃገራዊ ውድድር ፍርቂ ማራቶን 2017 ካብ ደቂ ተባዕትዮ ተወዳደርቲ ኣትሌታት ፊልሞን ዓንደ ደቡብ፣ ብርሃነ ተስፋይ ማእከል፣ ሳምሶም ኣማረ ደቡብ፣ ካብ ደቂ ኣንስትዮ ድማ ኣትሌታት ዶልሺ ተስፋይ ሚኒስትሪ ምክልኻል፣ ሉላ ወልደገብርኤል ማእከል፣ ኪዳኑ ተሾመ ማእከል ዕዉታት ኮይኖም ውድድሮም ክዛዘሙ ከለዉ፣ ብድምር ናይ ጋንታ ውጽኢት ከኣ ብክልቲኡ ጾታታት ኣትሌታት ማእከል ጸብለልትኦም ምምስካሮም ዝዝከር እዩ። ሃገራዊ ውድድር ፍርቂ ማራቶን ዝመጽእ ሰንበት ካብ ሰዓት 7 ቅድሚ ቀትሪ ጀሚሩ እዩ ክካየድ። ተዓዘብቲ ዕለታዊ ዜና ስፖርት ኣብዚ ይፍጸም። ሰላም።